ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና ነፍቅሮ፣ ንፈትዎ፣ ነኽብሮ ዶክተር ኣማኑኤል ዮሃንስ ካብ ቦስተን ሜዲካል ሰንተር ምሳና ኣሎ። ኤማ ሓወይ፣ I know እቲ ግዜኻ ኩሉ ሻብ ውሱን ምዃኑ፣ ብዙሕ ግዜ ከም ዘይብልካ፣ ካብ ድምፂ ራድዮ ኤረና ክንድውለልካ ከለና ግን ኩሉ ሻብ ዕድል ትበና፣ ግዜ ንዓና ትፈልየልና። ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረና እናዳለውታን ከመስግነካ ፈቱ እየ ማዓርከይ። Thank you so much። የቐኒየለይ ዮኒ። I think ኣነ እውን ኣብዚ ሬድዮ ኤረና ክመፅእ ከለኹ ሲ I think እታ ምሳኻ ቁሩብ ናይ ሰሓቕ ግዜ ነሕልፋ እውን እወ። ቴራፒቲክ እያ። ፈውሲ ያልከ። ፈውሲ እያ እሳ ንባዕላ። እስከ ናብቲ ዕላዊ ዕላልና ቅድሚ ምእታውና ኤማ ሓወይ፣ ሎማዓንቲ ጥራሕ ክንደይ ሰብ መርፍእ ወጊእካ ኣለኻ? ናብ ኣደ መፂኻ። Alright, I think ድሓን ኣስፋሕ ኣቢለ ክገልፃ ክንዲ ናባይ ጥራሕ ዝገብራ። እወ። I think ዮኒ ዓንተቦ ክድውለለይ ከሎ ሲ ክሳብ ሰዓት 4:30 5 ኣቢለ ሲ ናይ ቫክሲን ክሊኒክ እየ ክውዕል ኢለዮ ነይረ እሞ ብኸማይ ዳዓት ቀንየ ድየ ገለ እኳ እያ ትፈልጥ ዲኻ? ንሕና ኣብዚ ጀርመን ሲ ደቂ 80 ዓመት ሕጂ ተኸቲቦም ወዲኦም እዮም ኢሎምና ኣለዉ። Keep in mind ክንደይ ደቂ 80 ኣለዉ ማለት እዩ። ሕጂ ካብ 80 ንታሕቲ ዘለዉ ክንጅምር ኢና። ክሳብ ናባና ዝበፅሕ ኣነ 24 እንዲ ከምቲ ትፈልጦ ንዓመታ ተበፂሕኒ እዩ። I think ፅቡቅ ከይዳ ኣሎ መስለኒ ዘለና፣ ብፍላይ ኣብዚ ቦስተን ዘለኽዎ ከተማ። እወ። ሎማዓልቲ ጥራሕ ሲ ኣብ ቦስተን ሜዲካል ሰንተር ጥራሕ ዝመሓደር ሓሙሽተ ናይ ቫክሲን ክሊኒክ ነይሩና ማለት እዩ። ኣብዚ መብዛሕትኡ እንታይ ኢና ንገብር ዘለና፣ ኣብቲ ናይ underserved community ዝበሃል ወይ ከዓ እቲ ሕብረተሰብ ናይ ቦስተን እሞ ከዓ low income ንብሎ ኣብቲ ከባቢ ናቱ ኢና ንኸዶ ዘለና። ኣክንዲ ነቲ ሕብረተሰብ እሱ ኣብቲ ሕክምና መፂኡ ባዕሉ ቆፀራ ተዳፊኡ ረኺቡ ዝወስድ፣ ንሕና ኢና ናብቲ ኮሚኒቲ ንኸዶ ዘለና። ኣብቲ ኣብኡ ቀሪብና ኣብቲ ዘለዎ ከባቢ ዕድል ንኸፍተሎም ማለት እዩ። ሕጂ ኣነ ሓንቲ ዝነበርክዋ ሎመዓልቲ ክሊኒክ ኣብ ዶርቸስተር ዝበሃል ቦታ ኣብኡ ኢና ነርና። So all in all ኣብታ ናተይ ክሊኒክ ጥራሕ ክሳብ 1000 ዝኾኑ ሰባት ሎመዓልቲ ክታበት ሂብና ማለት እዩ። ዋው። ኣነን ብፆተይን ማለት እዩ። ኣብ ዝተፈላለየ እውን ከምኡታት ውዒሉ። ሕጂ think እቲ ናይ ኮቪድ ኣክሰፕተንስ ኣብዚ ከባቢ ፅቡቅ እዩ ዝኸይድ ዘሎ። ዋላ ናብ ፀሊም ኮሚኒቲ ንብሎ ዋላ ኣብ ፃዓዱ ዳርጋ ማሳቹሴትስ ተዘይተጋግየ ቦስተን እቲ ናይ ክፍለ ሃገር ናቱ ማሳቹሴትስ እንዲ ዝበሃል። ብፍላይ ኣብዚ ናይ ፀለምቲ ወይ ከዓ ኣፍሪካን ኣሜሪካን ዲሰንት ዘለዎም ሰባት ኣብ ምክታብ 15 ፐርሰንት በፂሕና ኣለና። ምስ ካሊፎርኒያ ከዓ ነምበር ዋን ኣለና መስለኒ። ስለዚ it's good to be number one። ኣብ ከምኡ ምስታፍ ከዓ ፅቡቅ የሐጉሰካ እዩ። ፅቡቅ ኩነታት ክትሳተፍ ሲ ሕልናዊ ዕግበት እውን ህበካ እዩ። ዋው ዋው ዶክተር፣ ሕጂ እዚ ኮሮና ቫይረስ ካብ ዝበሃል ዳርጋ ዓመት ጌርና ኣለና። እስከ ቁሩብ ናይዚ ዓመት ገምጋም ክንገብር፣ ካብ ዝጅምር ክሳብ ሕጂ ካበይ ተበጊስና ኣበይ በፂሕና ኣለና? ነዚ ኮሮና ዝበሃል ሕማም ከ ፅቡቅ ጌርና ፈሊጥናዮ ዘለና? I think እዚኣ ዓባይ ሕቶ እያ። I think ክንዝክሮ ከለና ብፍላይ እዛ ቀዳመይቲ ቃለ መጠይቕ ምሳኻ ዝገበርክዋ ዝክራት ኣለኹ። ሕጂ ሲ መብዛሕትኡ ተዘይተጋግየ ከም ዝመስለና ክሳብ ሕጂ ዝኸነ ንፈልጦ ክሳብ እዚ ዘሎ ሓበሬታ እናበልና ሲ እቲ ንፈልጦ እውንስ ኣይንፈልጦን ኢና ነርና። ሽዑ ሓድሽ ይመፅእ ስለ ዝነበረ እቲ ንኣሽቱ ንኣሽቱ ሓድሽ ሓድሽ ዝመፅእ ዝነበረ ሓበሬታ መዓልታዊ እዩ ዝቀያየር ነይሩ። ብፍልጠት ብስነ ፍልጠታዊ ፍልጠት ደረጃ እንድሕር ርኢና ሕጂ ኣብ ኣዕርዩ ዝሓሸ ኩነታት ኣለና። ብተወሓደ እቲ ቫይረስ ባህሪኡ ኣፀቢቕና ፈሊጥናዮ ኣለና። ካበይ ዝብገስ ገለገለ እቲ ቀደም ተዛሪብናሉ እንዲና፣ ግን መፂኡ ስለ ዘሎ እቲ ቫይረስ ሕጂ ካበይ መፂኡ ዘይኮነ ዘገድሰካ፣ እንታይ እዩ እቲ ባህሪኡ፣ እንታይ ዓይነት ሓደጋ ከስዕብ ይኽእል እዩ እቲ ቀንዲ ኣተኩሮ። ኣብዚ ኣብኡ ተሪእናዮ ሕጂ እቲ ቫይረስ እቲ ኩሉ ባህሪኡ ዳርጋ ዝተፀንዐ እዩ ዝመስል። እቲ ኢሚድየት ከምፅኦ ዝኽእል ሓደጋ ቀልጢፉ ኣሕሚሙካስ ናብ ሆስፒታል ከይድካ ሓሚምካ ክሳዕ ሞት ዘብፅሕ ዘለዎ ሓደጋ ፈሊጥናዮ ኣለና። እቶም ቅልጥፍ ኢሎም ሓውዮም ከዓ ንነዊሕ ግዜ ከዓ ሕዱር ሕማም ዘይገድፎም ሰባት ከም ዘለዉ እውን ፈሊጥና ኣለና። ሕጂ ብኡ መጠን እቲ ናይ ሕክምናዊ ክንክን መገዲ እውን ኣብ ዝሓሸ ደረጃ ኣለና። ተወሓደ ተወሓደ ብዓቐኑ ውሑድ ዘይኮነ ቫክሲን ፈርዩስ ኣብ ጥቕሚ ውዒሉ ኣሎ። ሕጂ ኣብዚ ኣብ ፍልጠት ደረጃ ተሪእና ክሳብ ናይ ቫክሲን ምርካብ በፂሕና ኣለና። ብዙሕ ሰብ ከዓ ወስዶ ኣሎ። ኣብቲ ናይ ሕክምናዊ መዳይ ፍወሳ እንድሕር ርኢናዮ ግን ስቲል እቲ ምርምር ይቕፅል እዩ ዘሎ። ክሳብ ሕጂ ተረኺቡ ዘሎ ዝበሃል መድሓኒታት ቁሩብ ኣፈናዊ ፅቡቕ ነገር ኣለዎ። ናይ መዓልታት ካብ ሕክምና ምድቃስ ምድሓን፣ ካብ ናይ ቨንቲሌተር ምእታው ምድሓን ዝመስል ፅቡቕ ፅቡቕ ዳታ ኣሎ። ኮምፕሊትሊ ከሕውየካ ከም ዝኽእል ኣዕሪኻ እትኣምነሉ መድሓኒት ግን ክሳብ ሕጂ ኣይበፃሕናን ኣለና። በቲ ካልእ ወገን ተሪእናዮ ከዓ ኣብቲ መጀመርያ ክጅመር ከሎ ብዘይቃል ዓለም ኣነ ንባዕለይ ካብ ክልተ ሰለስተ ወርሒ ዝሓልፍ ኣይመስለንን ነይሩ። መፅእ ኢሉስ ኣሻቕል ኣሻቕል ኣቢሉና ዝኸይድ እዩ ዝመስለኒ ነይሩ። ኣንፎርቹነትሊ ግን ሕማቕ ዕድል ኮይኑ ኣብዚ ዓዲ ብፍላይ ኣብ ዘለናዮ ሲ ልዕሊ ፍርቂ ሚልዮን ሰብ ሞይቱ ኣሎ። ኣብ ሕቡራት መንግስታት ኣሜሪካ ዝኣክል እታ ዝዓበየት ወይ ከዓ ሓያል ሃገር ትበሃል፣ ብቴክኖሎጂ ዝማዕበለት ሃገር ትበሃል ሲ ልዕሊ ፍርቂ ሚልዮን ሰባ ሞይትዋ ኣሎ። እዚ እንድሕር ርኢኻዮ ካብ ቀዳማይ ካልኣይ ኩናት ዓለም ምስ ናይ ቬትናም ኩናት ደሚሮም፣ ቬትናም ኩናት ናይ ዝዓዲ ዝዓበየ፣ ሓደ ካብቶም ዝዓበየ ኩናት ዘካየዱ ኮይኖም፣ እሱ ሓዊስካ ናይ 9/11 ብዙሕ ሰብ ዝሞቶ ሓደጋ ሓዊስካ እውን ካብኡ ዝበዝሕ እዩ ኣብዚ ብናይ ኮሮና ጠፊኡ ዘሎ። ሕጂ እቲ ማግኒቱድ ናቱ እቲ ዕብየት ተሪኢኻዮ ኣዕርዩ ከቢድ ጉድኣት እዩ ኣውሪዱ ኣብ ህይወት ናይ ደቂ ሰብ። እቶም ሓሚሞም ዝሓወዩ እውን ንነዊሕ ዝፀንሕ ሊንገሪንግ ኢፌክት ንብሎ ወይ ከዓ ሎንግ ኮቪድ ዝበሃል ናይ ልቢ ድኻም ዘይገደፎም ኣለዉ፣ ናይ ኣተሓሳስባ ላይክ ፎጊ ታሽሙ ዘለዎም ንነዊሕ ዝኸይድ ኣሎ፣ ናይ ሓይልኻ ምድኻም ንነዊሕ ግዜ ኣሎ። እቲ ኮቪድ ገዲፉካ እውን ንነዊሕ ግዜ ሕዱር ሕማም የስዕበልካ ምዃኑ ፈሊጥና ኣለና። እቲ ካልእ ወገን ከዓ ኣብቲ ኢኮኖሚ ተሪኢኻዮ the biggest disaster፣ ኣብ ውልቀ ሰብ ጀሚሩ ክሳብ ዓበይቲ ትካላት ክሳብ መንግስቲ ዓብዪ ዕንወት ናይ ኢኮኖሚ ኣኸቲሉ እዩ። ግን እዚ ሓሊፍና ሕጂ ደሓን ዘሎ ተስፋ ንመስል፣ ብፍላይ ኣብ ሕቡራት መንግስታት ኣሜሪካ እቲ ናይ ኢንፌክሽን ሬት እናጎደለ፣ ኣብ ሆስፒታል ናይ ምድቃስ ብዝሒ ሰብ እናጎደለ፣ እቲ ቁፅሪ ሰብ ናብ ቨንቲሌሽን ዘድልዮ እናጎደለ፣ ሞት እውን ብኡ መጠን እናጎደለ እዩ ዝኸይድ ዘሎ። ታንክስ ቱ ቫክሲን እሱ ዓብ ኮንትሪቢዩት ገይሩ ኢለ እየ ዝሓስብ። እዚ ኩሉ ኢና ሓሊፍና። እቲ ዝሓለፍናዮ ሽግር ኢንፋክት ብሓፂር ግዜ ክትዕቅኖ እውን እቲ ፍልጠትን ግዜን እውን የብለይ ንኸውን። ግን በታ ዓቕምና ተሪእናዮ ግን ከቢድ ጉድኣት ኣብፂሑልና። ሕጂ ግን ኣብ ደሓን ተስፉ ኩነታት ዘለና ንመስል። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። እዚ ኮሮና ቫይረስ እናሃጠረ፣ ሕብሩ እናቐየረ፣ እናተለዋወጠ፣ ንኣብነት ኮሮና ናይ ሳውዝ ኣፍሪቃ ዶ ኮሮና ካብ ዓዲ እንግሊዝ ገለ መለታት ይሰምዕ እየ። ሕጂ እቲ ንፈልጦ ኮሮና ቫይረስ ኮቪድ-19 ናይ መጀመርያ ኣይኮነን፣ ይቀያየር ኣሎ። ሕጂ እስከ ቁሩብ ብዛዕባ እዚ፣ እቲ ተረኺቡ ዘሎ መድሃኒት ነዚታት ክሽፍን ድዩ፣ ነዚታት ከየሕዊ ድዩ? ኦኬ፣ ሕጂ እቲ ይቕይር ኣሎ ክንብል ከለና እቲ ልክዕ ኣለኻ፣ ናይ ሳውዝ ኣፍሪካ ቬሪያንት ዝበሃል ኣሎ፣ ናይ ዩኬ ቬሪያንት ኣሎ፣ ኣብዚ ዓዲ እውን ሓደ ሓደ ክልተ ቬሪያንት ተረኺቦም ኣለዉ። ሕጂ ብባህሪኡ ቫይረስ ከምኡ እዩ፣ ከምኡ እዩ ኣመሉ፣ ከምኡ እዩ። ምቅያር እዩ ኣመሉ፣ ካልእ ዝፈልጦ ነገር የብሉ። ስለምንታይ ይመስለካ? ቫይረስ ዘይማዕበለ ተህዋስ እዩ። ኢንፋክት ናይ ባዕሉ ቫይረስ ክንብሎ ከለና ናይ ባዕሉ ህይወት የብሉን። ዝኾነ ናይ ጀነቲክ ማቴሪያል ኣብ ፕሮቲን ካፕሱል ዝተዓሸገ እዩ ነው። ሕጂ ኣብቲ ናይ ህዋሳት ኣብ ናትና ሰል ኣትዩ ወይ ኣብ ናትና ዋህዮ ኣትዩ ክራባሕ ከሎ፣ ሕጂ ንሕና ካብቶም ምዕቡላት ፍጥረት እንዲና። እቲ ናትና ጀነቲክ ማቴሪያል ክራባሕ ከሎ ሲ እንታይ እዩ ዝገብር መስለካ? ሕጂ ንኣብነት ንበል ዮናታን ክትፅሕፍ ከለኻ ስፔሊንግ ትጋገ ነው። ክንተጋገኻ እንድሕር እታ ኮምፒውተር ሬድ ላይን ገይራትልካ፣ ኣስሚራትልካ ስፔሊንግ ጌጋ ኢላ ትእርማ። ትእርማ፣ ድሓር እታ ቀያሕ መስመር ትጠፍእ። ወይ ከዓ እንድሕር ብኢድካ ፅሕፍ ኣለካ ድምስስ ኣቢልካ ተዕርያ ማለት እዩ። ሕጂ ናትና ሰል ናትና ዋህዮታት ከምኡ ገብሩ እዮም። እንድሕር እቲ ናይ DNA ወይ ከዓ እቲ ናይ RNA ዱፕሊኬት ክገብሩ ከለዉ እንድሕር ተጋግዮም ፅሒፎምን፣ ሕጂ ንኣብነት ሓንቲ ነገር ክምለሰካ ድሓን፣ እቲ ናትና DNA ወይ ከዓ እቲ RNA ንብሎ ሲ እቲ ናይ ሰረት ፍጥረትና ማለት ብሉፕሪንት ናይ ነብስና በርባዕተ ፊደላት እዩ ቆይሙ። ኣርባዕተ ጥራይ ዘለዎ። እቲ ናትና DNA ሲ ኣርባዕተ ፊደላት እየን ዘለዎ። RNA ተኮይኑ ከዓ ምስተን DNA ሰለስተ ሓደ ዓይነት ፊደላት ኣለዎ፣ እቲ ሓንቲ ፊደል ጥራይ ትቕየር። ሕጂ እዚ ኩሉ ኮምፕሌክስ ኦርጋኒዝም ዝሰርሕ ሲ ካብዘን ኣርባዕተ እዚአን እየን ማለት እዩ። ሕጂ ነዘን ኣርባዕተ ፊደላት እዚአን ክሰርዓን ከሎ በብታራ እንድሕር ጌጋ ተፈጢሩ እቲ ናትና ዋህዮ የዕርያ እዩ፣ ይፈልጣ እሞ ኤዲቲንግ ሜካኒዝም ኣለዎ፣ የዕርያ እዩ። ሕጂ ሚቴት ኣይንገብርን። ንምንታይ ደኣ ሰባት ሚቴት ዘይንገብር ንምንታይ ተልካኒ፣ እቲ ናትና ሰል ኢንቴሊጀንት ስለ ዝኾነ ነታ ዝገበራ ጌጋ የዕርያ እዩ። ተመሊሱ የንብባ እሞ ቁኑዕ ዘሎ ኮይኑ እንድሕር ኦ እዚኣ ስፔሊንግ ተጋግየ ኣሎ ኮይኑ የዕርያ እዩ። ኦኬ፣ ቫይረስ ግን ከምኡ ናይ ምግባር ዓቕሚ የብሉን። ድሑር ፍጥረት እዩ፣ ተረዲኻኒ? ሕጂ እንድሕር ጌጋ ገይሩ በታ ዝተጋገየ እዩ ዝኸይድ። ጌጋ ከይኣረመ እታ ጌጋ ትራባሕ፣ ኪድ ኢሉ ሓደ ክልተ ግዜ ምስ ተራብሓ ካልኣይ ጌጋ ፈጥር፣ እታ ጌጋ ከዓ ትቕፅል። ሕጂ እዚ ናቲ ቬሪያንት ንብሎ ዘለና ውፅኢት ናይ ጌጋ ናይ ምርባሕ እዩ። ተጋግዩ ስፔሊንግ ጋገ፣ ንነብሱ ኮፒ ክገብር ከሎ ስፔሊንግ ጋገ ማለት እዩ። ሕጂ መብዛሕትኡ ግዜ እዚ ጌጋታት እዚ ወላ ሓንቲ ትርጉም የብሉ፣ ተረዲኻኒ? ገሊኡ ከዓ ይቐትሎም ንባዕሎም፣ እታ ጌጋ ዝገበርዋ ሲ ትቐትሎም፣ ንኸይራብሑ ትገብሮም። ገሊኡ ከዓ እታ ጌጋ ዝገበርዋ ኣብቲ ነታ ፕሮቲን ትሰርሕ ኣብታ ምሽ ኮሮና ክንብል ከለና ኣብቲ ደገ ተሳኢላ ንሪኣ እታ ናይ ኣብቲ ስፓይክ ፕሮቲን ንብላ ንኣኣ ትገብር መሰጅ እንዲና ንዛረብ ዘለና። ሕጂ እታ ጌጋ ዝገበርዋ ክፅሕፉ ከለዉ ስፐሊንግ ኣብታ ቅርፂ ናይታ ፕሮቲን እንድሕር ለውጢ ኣምፂኣ፣ እዚኣ ሕጂ ሓደገኛ እያ። ንምንታይ መስለካ? ሓደ እቲ ናትና ቫክሲን ተሰሪሑ ዘሎ ሕጂ ንምንታይ ዘለሊ መስለካ? ነታ ስፓይክ ፕሮቲን፣ ነታ ፀፋር ኣብቲ ኮሮና ንብሎ ዘለና እቲ ቫይረስ ዘላ ስፓይክ ዝረኣየና ኣሸኹ ኣሸኹ ንአን ኣለልዩ እዩ ንአን ዘጥፈአን። ስለምንታይ? እታ ኣሻኹ ክፋል ናይቲ ቫይረስ እሳ እያ ናብቲ ናትና ዋህዮ መላገቢት ዝጥቀመላ። ሕጂ እቲ ቫክሲን እንታይ እዩ ዝገብራ? ንኣ ናብቲ ናይ ነብስና ኣካል ከም ዘይትላገብ እዩ ዝገብራ ማለት እዩ። ሕጂ ከምዛ መፍትሕን ቁልፍን እንድሕር ርኢኻያ፣ ሓንቲ መፍትሕ ንዘይናታ ኣይትኸፍትን እያ፣ ምሽ? ሕጂ እቲ ናይ ኣንቲቦዲን እታ ፕሮቲን ስትራክቸር ከዓ ከምኣ እያ። ቅርፀን ኪ ኤንድ ሎክ ዝበሃል ዓይነት ይጋጣጠማ እየን። ሕጂ እታ ሚቴሽን ዝገበራ ወይ ከዓ እታ ስፐሊንግ ጌጋ ዝገበራ እቲ ቫይረስ ነታ ቅርፂ ናይታ ፕሮቲን እንድሕር ቀይራታ ግን እታ ኣንቲቦዲ እታ መፍትሕ ትበሃል ኣይተለግባን እያ ማለት እዩ፣ ኣይትፈልጣን እያ ማለት እዩ። ሕጂ እንድሕር ከምዚ ኣጋጢማ እቲ ቫሪያንት ካብቲ ኣንቲቦዲ ወላ ሓንቲ ኢፌክት ከይገበረሉ ክራባሕ ይኽእል ማለት እዩ። ክሳብ ሕጂ ዋላ እቲ ናይ UK ቫሪያንት ንብሎ ዘለና ዋላ ናይ ሳውዝ ኣፍሪካ ንብሎ ዘለና ብተወሰነ ዓቐን ለውጢ ገይሩ ኣሎ ኣብቲ ፕሮቲን ታሽሙ። ግን ፅቡቕ ነገሩ ከዓ ዋላ እቲ ናይ ሞደርና ተርኢና ናይ ፋይዘር ተርኢና ፖሊክሎናል ኢና ንብሎም። ፖሊክሎናል እንታይ መስለካ? ነታ ፀፋር ወይ ከዓ ነታ ስፓይክ ፕሮቲን ናይቲ ቫይረስ ኣብ ሓንቲ ቦታ ጥራይ ኣይኮነን ዘለልይዋ፣ ኣብ ብዙሕ ቦታ ናታ እዮም ዘለልይዋ። ሕጂ ኣብ ሓንቲ ቦታ እንድሕር ሚቴሽን ተገይራ እሞ ቅርፃ ቀይራ እሳ ዋላ ተሽክዕቶም ኣብቲ ካልእ ቦታ ከይዶም ክረኽብዋ ክእሉ እዮም። ስለዚ ብተዛማዲ ዋላ ኣብቲ ናይ ላቦራቶሪ መፅናዕቲ ገይሮሞ ዘለዉ እዚ ናይ ኮሮና ቫይረስ ቫክሲን ክሳብ ሕጂ መፂኦም ዘሎ ቫሪያንትስ እዚ ቫክሲን እዚ ስቲል ይሰርሕ እዩ ብመጠኑ ክሳብ 85 ካብ ሚእቲ ኣቢሉ ኢፌክቲቭ እዩ። ዘሰክፍ እንታይ እዩ? እንድሕር እቲ ቫይረስ እናቀየረ ከይዱ እሞ ከዓ ብዙሕ ለውጢ ገይሩ ኮምፕሊትሊ ነቲ ኣንቲቦዲ ናትና ብቫክሲን ንሰርሖ ከለልዮ ኣብ ዘይክእለሉ ደረጃ እንድሕር በፂሑ ሽዑ እዩ እቲ ቫይረስ ዓጋት ዘይብሉ ኢሉ ክኸይድ ዝኽእል። ፅቡቅ ነገሩ ከዓ እንታይ ኣሎ መስለካ? ምስኣ ግን እቲ ቴክኖሎጂ ናይ mRNA ቴክኖሎጂ ንብሎ ናይ ፋይዘር ዋላ ናይ ሞደርና ቫክሲን ክልቲኡ mRNA ቴክኖሎጂ ሲ ኣብ ውሽጢ ሰሙናት ነቲ ተቐይሩ ዘሎ ናይቲ ቫይረስ ባህሪ ኣለልዮም ኣዐርዮም ብኸምኣ ትመሳሰል ገይሮም ክሰርሕዎ ብቐረባ ስለ ዝከኣል እቲ ናይቲ ቫይረስ ምቅያር ዓብዪ ፀገም ኮይኑ ክቕፅል ኣይመስለና። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና ዶክተር ኣማኑኤል ዮሃንስ ካብ ቦስተን ሜዲካል ሰንተር እዩ ምሳና ዘሎ። ናይ ብሓቂ ከዓ እዚ ዝህበና ዘሎ ሓበሬታ ትምህርቲ ብዛዕባ እዚ እዋናዊ ሕማም ኮሮና ኣድላይ ኮይኑ ስለ ዝረኸብኮ ኩሉ ገዲፈ እየ ሎማዓንቲ ሃሪፈዮ ዘለኹ ምስ ዶክተር ክዕልል። ሕጂ ብዛዕባ እዚ ናይ ሓድሽ ኮሮና ካብ ሳውዝ ኣፍሪቃ ዶ ካብ ዓዲ እንግሊዝ ዝመፀ ኢኻ ክትገልፀልና ፀኒሕካ ዶክተረ። ምናልባት ንእሽተይ ዘይበርሃትለይ ኣብዚኣ ክሓተካ። ትሰምዓኒ ኣለኻ ድኻ ባይዘወይ? እዋ። ኦኬ። እዚ ናይ ሳውዝ ኣፍሪቃ ናይ ካብ ዓዲ እንግሊዝ ዝመፅእ ዘሎ ቫይረስ ቀልጢፉ ዝላገብን ካብቲ ዝነበረ ኮሮና ዝገደደ እዩ ዝብል ፅሑፍ ኣንቢበ። ሓቂ ድዩ ሓሶት? ሕጂ ክልተ ዓይነት ሓበሬታ ኣለና ሕጂ ብሳይንስ ስነ ፍልጠት። ኣብቲ መጀመርያ እንድሕር ርኢናዮ እቲ ናይ ዩኬ ቫሪያንት ቀልጢፉ እዩ ዝመሓላለፍ ዝብል ታሽሙ ሓበሬታ ነይሩ። እዚ ንምንታይ ይመስለካ? እታ ምሽ ሕጂ ክንዛረበላ ፀኒሕና እታ ቅርፃ ናይታ ስፓይክ ፕሮቲን ሲ እታ ኣሻኹ ክፋል ናይቲ ቫይረስ እሳ እንድሕር ቀይራ እያ እቲ ቫሪያንት ዝበሃል ምሽ ተባሂልና። ሕጂ እንታይ እያ ኮይና መስለካ? እቲ ናይ ዩኬ ቫሪያንት ናይ ሳውዝ ኣፍሪካ እታ ለውጢ እሳ ሲ ናብቲ ናትና ዋህዮ ኣዐርያ ከም ትላገብ። እቲ ሕጂ ንኣብነት ንበል እሞ ማስትሽ ንበል፣ ራይት? ክልተ ዓይነት ማስትሽ ኣለካ። ሓደ ኣዐርዩ የላግብ፣ ሓደ ከዓ ፎኪስ ዓቕሚ ዘለዎ። ብኸምኡ እንድሕር መሲልናዮ ሕጂ እቲ ዝነበረ መጀመርያ ቫይረስ ኖርማል ዝኾነ ናይ ምልጋብ ዓቕሚ ነይርዎ። ነቲ ናትና ዋህዮ ምስ ረኸቦ ሲ ይላገብ፣ ደን ይኣቱ። ሕጂ እቲ ቫሪያንት ምስ መፀ ግን እቲ ናይ ምልጋብ ስትሬንግዝ ናቱ ኣዐርዩ ታሽሙ ኮይኑ በርቲዑ። እታ ስትራክቸር ምስ ተቐየረት ሲ ዝያዳ ፊት ከም ትገብር ኮይና ናብቲ ስትራክቸር ናይቲ ናትና ዋህዮ። ሕጂ እዚኣ እቲ ቫይረስ ሓንሳእ እንድሕር ለጊቡካ ቀልጢፉ ናብቲ ዋህዮ ክኣቱ ኣለዎ። ስለምንታይ መስለካ? ምስ ለጊቡካ ጥራሕ ማለት ሲ ኣሕሚሙካ ማለት ኣይኮነን። ምስ ለገበካ እንታይ እዩ ዝኸውን መስለካ? ናብቲ ውሽጢ ዋህዮ ናትካ እዩ ክኣቱ ዘለዎ። ሕጂ ተላጊቡ ማለት ኣትዩ ማለት ኣይኮነን። ኖርማሊ ይላገብ፣ ዲስኣሶሲየት እውን ክገብር ይኽእል እዩ። እንድሕር እቲ ቦንድ ስትሮንግ ዘይኮነ ኮይኑ ናይ ክልቲኡ ዲስኣሶሲየት ክኾን ይኽእል እዩ። ሕጂ እቲ ቫሪያንት ምስ ተቐየረ ግን እቲ ስትራክቸር ናቱ ፊት ገይሩ ፅቡቅ ገይሩ ካብቲ ኪ ኤንድ ሎክ ዝበልናዮ ዓንተቦ ፅቡቅ ገይሩ ፊት ከም ዝገብር ኮይኑ ማለት እዩ። ሕጂ ናይ ምርባሕ ዓቕሙ ተባዚሑ ቀልጢፉ ምስ ሓዘካ ሲ ኣዐርዩ ይራባሕ፣ ኤፊካሲ ናቱ በቃ ሞር ኤፊሸንት ኮይኑ ማለት እዩ። ተረዲኻኒ? ሓንቲ ዘይኮና ግን እንታይ እያ መስለካ? እታ ለውጢ ዘምፅኣ ግን ኣብ ምልጋብ ዓቕሙ እያ ኣብዚሓትሉ እምበር ሕማም ናይ ምኽታል ዓቕሙ ኣይዕበየቶን። መጀመርያ ከምኡ ምስ መፀ ዝኾነ ኤክስፐሪመንት ተገይሩ ነይሩ። ኦኬ፣ ናይ ምልባዕ ዓቕሙስ በዚሑ ኣሎ። ሕራይ ናይ ምሕማም ዓቕሙ ኸ ዝያዳ ድዩ? ምስ ረኣይዎ በቲ ናትካ ነብስኻ ነብሱ ባዕሉ ምስ ተለኸፍካ ኣንቲባዲ ይፈጥር እዩ መከላኸሊ ዓቕሚ። እቲ እስኻ ትፈጥሮ መከላኸሊ ዓቕሚ ኢኮሊ ላይክ ማዕረ እቲ ሓደ ቫይረስ ንኦም እውን ይከላኸሎም እዩ። ሕጂ እሱ ዝያዳ ናይ ምልባዕ ዓቕሚ ኣለዎ ማለት ዝያዳ ናይ ምሕማም ዓቕሚ ኣለዎ ማለት ኣይኮነን። ግን እንድሕር 1000 ሰብ ከሕምም ዝግብኦ 1 ሚልዮን ሰብ ኣሕሚሙ ግን ካብቶም 1000 ሰብ እንድሕር 100 ዝሞቱ ነይሮም ካብቶም ሚልዮን ከዓ ብኡ መጠን ክሞቱ እዮም ማለት እዩ። ሕጂ እዚ እንታይ ዝነግረካ? ናይቲ ቫይረስ ናይ ምሕማም ዓቕሙ ዘይኮነ ዓብዩ ሲ ናይ ምልባዕ ዓቕሙ እዩ ዓብዩ ማለት እዩ። ፕሮፖርሽናል እዩ ዝኸይድ ኩሉ ማለት እዩ። ገሊኦም እቶም ቫሪያንት ዝመፁ ግን ከዓ እንታይ ኮይኖም መስለካ? ናይ ምርባሕ ዓቕሞም ዓብዩ፣ ናይ ኣንቲባዲ ናይ ምፅዋር ዓቕሞም ግን ድኹም፣ ቀልጢፎም ከዓ ይሞቱ። ሶ ኩሉ ግዜ እቲ ቫይረስ ለውጢ ክገብር ከሎ ወይ ክብ ወይ ግብ እያ፣ ወይ ንጥፍኣቱ እያ ወይ ከዓ። ሕጂ ባህሪ ናይቲ ቫይረስ ስለ ዝኾነ ከም ዝበልኩኻ ግን ፅቡቅ ነገሩ እቲ ኣተንሽን ናይ ዝኾነ ንኣሽቱ ነገር ከምዚ ክርከብ ከሎ እንድሕር ርኢኻዮ መዓት ሳይንቲፊክ ዲስካሽን እዩ ዝመፅእ ቀልጢፉ። ስለምንታይ? ሓደጋ ሪኦሞ ስለ ዘለዉ ቀልጢፎም ታክል ክገብርዎ ስለ ዘለዎም። ሳይንስ ከዓ I think they are generous enough እቲ ሓበሬታ ቀልጢፎም ስለ ዝህቡና ዘለዉ ኣብቲ ንምክልኻሉ ድዩ ዋላ ንምሕካሙ ዘድሊ ነገራት ቀልጢፉ ሓበሬታ ስለ ዝመፅእ እቲ ናይቲ ቫሪያንት ነገር ብዙሕ ምሻለካ ከነኣእሶ ኣይደልን እየ፣ ግን ከም ዓብ ፀገም ገይረ ኣይርእዮን እየ። እቲ ዝዓበየ ፀገም ኮይኑ ዝረኣየኒ ንኣይ እቲ ናትና ኣቲቱድ ናትና ባህሪ እዩ። ስለምንታይ መስለካ? ዝኾነ ቫሪያንት ይኹን እሞ ዝኾነ ሓያል ይኹን ዝኾነ ድኹም ይኹን ንማስክ ፈንጢሱ ዝኣቱ የለን። ተረዲኻኒ? እቲ ወላ ዝኸበደ ወይ ከዓ ዝበርትዐ ቫይረስ ዋላ ይምፃእ እሞ እስኻ እንድሕር እታ ማስክ ጌርካ፣ እንድሕር እታ ኢድካ ብግቡእ ተሓፂብካ፣ እቲ ዲስታንስካ እንድሕር ሓሊኻ፣ እተን ንበሃለን ኩሉ ግዜ ካብቲ መጀመርያ ኣትሒዝና ንዘራረበለን ናይ መከላኸሊ ኣገባባት እንድሕር ተኸቲልና ቫሪያንት ይምፃእ ኣይምፃእ ብዘየገድስ ንኣኣ ክስዕሮ ዝኽእል ዓቕሚ የብሎምን። ፅቡቅ ነገር እሱ እዩ። ሕጂ ናትና ባህሪ እንድሕር ኣፅኒዕና ሒዝና ኣብታ ምክልኻል ኣብታ ብፅሬትና ምሕላው ዲስታንስና ምሕላው እዚ ቫይረስ ግዜኡ በሊዑ ክጠፍእ እዩ። ስለምንታይ እንድሕር ንሕና ናይ መራብሒ ቦታ ዘይፈጢርናሉ ቫይረስ ባዕሉ ክራባሕ ኣይኽእልን እዩ። ኣባና ተዘይኣትዩ ክራባሕ ኣይኽእልን እዩ። ደገ ናይ ባዕሉ ህይወት የብሉ፣ ንነብሱ ከራባሕ ኣይኽእልን እዩ። ፓራሳይት እዩ። ኣባና ተኣትዩ ጥራይ ክራባሕ ዝኽእል። ኣብ ደገ ተፀኒሑ ምሟቱ ጥራሕ እያ። ዶክተር፣ ሕጂ ምናልባት ኣብኣ ከለኻ ኩሉ ሻብ ገለ ነገር ክዛረበካ ከለኹ ኦፍኮርስ ክጋገ ስለ ዝኽእል ቀልጢፍካ ከተርመኒ ኣለካ ነቶም ተኸታተልትና። ኦኬ፣ እንድሕር ኮሮና ተጠቂዕኻ ሓሚምካ እሞ ነብስኻ ዓሺካ ሓዊኻ እቲ ነብስኻ ኣንጻር እቲ ኮሮና ኢሙን ኮይኑ ኣሎ ማለት እዩ። ተረዲእካኒ? እዚ እቲ ዝበለጸ ፈውሲ ነብስኻ ኦረዲ ድሕሪ ሕጂ ኮሮና ከይተብልሲ ኣንጻሩ ገለ ነገር ክሪኤት ገይሩ ስለ ዘሎ ኣብቲ ውሽጢ ካብቲ ስሪንጋን ካብቲ ፈውሲ ንላዕልስ ንሱ እዩ። ኣብዚኣ እስከ እዚኣ እስከ ረዳእኒ። ሓቂ ድያ ሓሶት ድያ ጌጋ ድያ ልክዕ ድያ ከመይ እያ? ፍርቂ ሓሶት ፍርቂ ጌጋ። ኦኬ። ፍርቂ ሓቂ ፍርቂ ጌጋ። እሳ እንዲዮም ካባኻ ደለያ። ኦኬ፣ ፍርቂ ሓቂ እያ፣ ፍርቂ ሓቂ ኣይኮነትን። ኦኬ። ብክልቲአን ክንምልሳ ኢና። ኦኬ። ሕጂ ንምንታይ ከምኡ ንበሃል መስለካ? እንድሕር ሓደ ሰብ እቲ ቫክሲን ንብሎ ወይ ከዓ እቲ ናይ ክታበት ክንብል ከለና ክልተ ዓይነት ማለት ብዙሕ ዓይነት ኢና ኣብቲ ካተጎሪ ክንኣቱ ኮይና፣ ግን ብዓብዪ ካተጎሪ ክንዛረበላ ኮይና ምዛ ሕቶ እዚኣ ተኣሳሲረ ክልተ ዓይነት ክነግረካ። ሕጂ ኣክቲቭ ኢሚኒቲ ዝበሃል ኣሎ፣ ፓሲቭ ኢሚኒቲ። ኣክቲቭ እንታይ ይመስለካ? ከምዚ ዝበልካዮ ሕጂ ነብስና ምስ ተጠቕዐ ባዕሉ ዝፈጥሮ ናይ ምክልኻል ዓቕሚ እዩ ኣክቲቭ ኢሚኒቲ ዝበሃል። ንጡፍ ናይ ምክልኻል ዓቕሚ ማለት እዩ። ፓሲቭ ኢሚኒቲ ንብሎ ከዓ ሓደ ሰብ ምስ ሓመመ እንድሕር ስኻ እቲ ናይ ምክልኻል ዓቕሚ ባዕልኻ ሂብካዮ ካብ ደገ፣ ላይክ ኣንቲባዲ ምሻ ኣሎ ብመድሓኒት ስራሕ። ሕጂ ናይ ሪጀነረን ዝበሃል ካምፓኒ ትራምፕ ኣያኻ ሓሚሙ ከሎ ዝወሰዶ መድሓኒት ኣሎ፣ ሞኖክሎናል ኣንቲባዲ ዝበሃል ሰሪሕኻ ነቲ ሰብ ብኢንፊዥን ትህቦ ማለት እዩ። ኣንቲባዲ ዝተሰርሑ ኢኻ ትህቦም ዘለኻ። እዚ ከዓ ልኡም ወይ ከዓ ፓሲቭ ኢሚኒቲ ይበሃል። ኦኬ፣ ሕጂ ንክልቲአን ክተወዳድረን ከለኻ እዛ ዝበልካያ ቅንዕቲ እያ። እቲ ኣክቲቭ ኢሚኒቲ ባዕልኻ ነብስኻ ባዕሉ ዘዳለዎ ካብቲ ፓሲቭ ኢሚኒቲ ኣዕሪ እዩ ዝሕይል፣ ንነዊሕ ይፀንሕ። እቲ ፓሲቭ ኢሚኒቲ ንቁሩብ መዓልታት ፀኒሑ ኣይፀንሕን እዩ ምሳኻ፣ ነባሪ ኣይኮነን። ስርሑ ወዲኡ ይጠፍእ እዩ። እቲ ኣክቲቭ ኢሚኒቲ ግን ወይ ከዓ እቲ ንጡፍ ናይ ምክልኻል ዓቕሚ ምሳኻ ንነዊሕ እዩ ዝፀንሕ። ነብስኻ ከዓ እቲ ሕማም ምስ ኣለዮ ነቲ ኢሚኒቲ መዘክር የቐምጥ እዩ። ከም ዝበለከ ተመፂኡካ ድሕሪ ሕጂ ተዳሊኻ ፅናሕ ኢሉ ከም መዘክር የቐምጥ እዩ። ኩሎም ኣንቲባዲ ምሳኻ ኣይፀንሑን እዮም። እቶም ኣንቲባዲ ይጎድሉ እዮም፣ ግን ከም መዘኻኸሪ ግን ይገድፍ እዩ ኣብቲ ናትካ ነብሲ ማለት እዩ። ሕጂ ብከምዚ ዓይነት ሪኢኻያ እታ ኣክቲቭ ኢሚኒቲ እዩ ዝበልፅ፣ ካብ ኩሉ ዝበለፀ ክትብል ቁርብ ተድፍረካ እያ። ብቫክሲን ትረኽቦ ናይ ምክልኻል ዓቕሚ ግን ከዓ ኣክቲቭ ኢሚኒቲ እዩ እሱ ከዓ። ተረዲኻኒ? ሕጂ እቲ ኣክቲቭ ኢሚኒቲ ከዓ ክልተ ጨንፈር ኣለዎ ማለት እዩ። ሓደ ባዕልኻ ምስ ሓመምካ ተጥርዮ ከምዛ ዝበልናዮ። ካልኣይ ከዓ ቫክሲን ወሲድካ ከምዚ ሕጂ ንወስዶ ዘለና ክታበት ወሲድካ ነቲ ነብስኻ ከዓ ሽዑ እውን ባዕሉ እዩ ዘጥርዮ ዘሎ። ተረዲኻኒ? ሕጂ ዘን ፍልልየ እንታይ ይመስለካ? ሕጂ ንኣብነት ኣብዛ ናይ ኮሮና እሞ ንምፃእ። እቲ ኮሮና ቫይረስ እንድሕር ኣጥቂዑካ እንታይ እዩ ዘእትወልካ ዘሎ ናብ ነብስኻ? እታ RNA ናቱ። እቲ ከምዚ ዓንተ ዝበልኩካ እቲ ቫይረስ እታ ጀነቲክ ማቴርያል እታ ስነ ሰረት ብፕሮቲን ተሸፊና ዘላ ንጥረ ነገር እያ ማለት እዩ። ካሊእ ህይወት የብላን። እዛ ቫክሲን ወስዳ ዘለና ከዓ ንእሽቶ ክፋል ናይታ ቫይረስ RNA ኣብ ናይ ሊፒድ ካፕሱል ጠቕሊሎም ከዓ የእትውልና ኣለዉ። ሕጂ ብክልቲኤን እቲ ቫይረስ ነታ ሕማም ከምፃልካ ዝኽእል ስፓይክ ፕሮቲን ትወስደን ኣለኻ። ሕጂ ነብስኻ ስቲል ዋላ ብቫክሲን ይኹን እምበር ኣክቲቭ ኢሚኒቲ እዩ ዝሰርሕ ዘሎ ማለት እዩ። ስለዚ እዚ እውን ብርቱዕ ኢሚኒቲ እዩ ዝሰርሓልካ ዘሎ ወይ ከዓ ብርቱዕ ናይ ምክልኻል ዓቕሚ እዩ ዝፈጥረልካ ዘሎ። ኦኬ፣ ንምንታይ እያ እታ ፍርቃ ጌጋ ኢለካ ዓንተው? እንድሕር ርኢኻ ሕጂ ተለኺፍካ ክትሓምም ከለኻ እቲ ደረጃ ሕማምካ ይፈላለ እዩ። ገሊኡ ሰብ ቁሩብ ሓሚሙ ይሓዊ፣ ገሊኡ ከዓ ዕሪ ሓሚሙ ይሓዊ፣ ገሊኡ ከዓ ከይሓወየ ህይወት ዝሓልፍ ኣሎ። ሕጂ ብተዛማዲ ተሪእኻዮ እቶም ቁሩብ ሓሚሞም ዝሓወዩ እቲ ዘማዕበልዎ ናይ ምክልኻል ዓቕሚ ብመጠኑ ከዓ ውሑድ እዩ። እቲ ነብስኻ ሲ ቻለንጅድ ኣይኮነን ዘሎ፣ ዕሪ። እቶም ዕርዮም ዝሓመሙ ከዓ ብርትዕ ዝበለ ናይ ምክልኻል ዓቕሚ ይፈጥሩ። በዚ ናይ ኮሮና ቫይረስ ብፍላይ ብስፐሲፊክ እንድሕር ንዛረብ ኣለና ኮይና በቲ መፅናዕቲ ዝተገበረ እቲ ናይ ኣንቲባዲ ሌቨል ወይ ከዓ ናይ ምክልኻል ዓቕምኻ ክትዕቅኖ ከለካ እቶም ፍኹስ ዝበለ ሕማም ዝሓመሙ ብመጠኑ ፍኹስ ዝበለ ወይ ከዓ ንኡስ ዓቕሚ እዮም ዘጥርዩ። እቶም ኣዕርዮም ዝሓመሙ ከዓ ብመጠኑ ዓብዪ ናይ ምክልኻል ዓቕሚ እዮም ዘጥርዩ። ኦኬ፣ እዚኣ እንድሕር ፈሊጥና እሞ እዛ ናይ ቫክሲን ደኣ ምስዚኦም ብኸመይ እያ ትወዳደር እንድሕር ኢልና ስቲል መፅናዕቲ ተገይሩሎ ናይ ኮሮና ቫይረስ ናይዚ ናይ ፋይዘር ናይ ሞደርና ናይ ክልቲኡ እቲ ኣንቲባዲ ሌቨል ተዓቂኑ እዩ። ክሳዕ ክንደይ ሓያል ምክልኻል ኢኻ ከተጥሪ ትኽእል ሕጂ ንፈልጦ ኢና። ምስቶም በዚ ኮሮና ቫይረስ ሓሚሞም ዝሓወዩ እሞ ከዓ እሶም እቶም ብርቱዕ ዘፍርዩ እንዲዮም፣ እቶም ኣዕርዩ ዝበዝሐ ናይ ምክልኻል ዓቕሚ ዘጥርዩ እቶም ኣዕርዮም ዝሓመሙ እዮም። ብቫክሲን ተጥርዮ፣ እዚ ናይ ኮሮና ቫክሲን ተጥርዮ ምክልኻል ዓቕሚ ከዓ ካብቶም ኣዕርዮም ዝሓመሙ ኣዕርዩ ይዓቢ። ሕጂ ምስ ከምዚኣ ተዋድረ ከለካ እታ ሓበሬታ ጌጊት እያ ማለት እዩ። ተረዲኣኒ? That's why ከምኡ ስለ ዝኾነ ኢና ሕጂ ዋላ እንድሕር ሓሚምካ ነርካ ሓዊኻ ክትክተብ ኣለካ ዝበሃል። ሓሚምካ ተጥርዮ ዓቐን ናይ ኣንቲባዲ መጠን እቲ ሕማምካ እፈላለ እዩ። መጠን ናይ ምክልኻል ዓቕሙካ ብከምኡ እፈላለ እዩ። That's why ካልኣይ ክትልከፍ እውን ትኽእል ድሕሪ ውሑድ ዓቕሚ ጥሪኻ ነርካ ኮንካ ካልኣይ ናይ ምልካፍ ዓቕሚ ኣለካ ዝበሃል። ስለዚ ዋላ ሓሚምካ ንበር እምበር እቲ መጠን ዘጥረኻዮ ዓቢ ከይኸውን ስለ ዝኽእል እታ ንፈልጣ ከዓ ተኸቲብካ ተጥርዮ ግን ዓብዪ ስለ ዝኾነ ስቲል ተኸተቡ ንብል ማለት። እወ፣ ነቶም ክንክተብ ዕድል ዘይረኸብናኸ? Well, unfortunately ማስኬራ ምሽ? እወ፣ እታ ኩሉ ሰብ ክረኽባ ዝኽእል እሞ ከዓ I understand። ሕጂ ንኣብነት ማስክ ሲ ክሳዕ ክንደይ ኮንቪኒየንት እዩ ተልካኒ፣ ኢንኮንቪኒየንት ምሳካ ሓንሳ ሓንሳ ተዓቢስካ ሙሉ መዓልቲ ክትውዕል ኢንኮንቪኒየንት እዩ፣ ግን ካብ ምሕማምን ካብ ምሟትን ኣይኸብድን እዩ። ተረዲኻኒ? ሕጂ ክሳዕ እታ ሪጋና ዝበፅሓና ኩሉና እቲ ዝከኣለና ምክልኻል ክንገብር ኣለና ብዘይ ቃል ዓለም። ስለምንታይ? ንነብስኻ ጥራሕ ዘይኮነ ንሕብረተሰብካ እውን ኢኻ ትከላኸል ዘለኻ። ብተወሳኺ ኢንፋክት ኣብኣ ክገልፃ ዝደሊ ብዙሕ ግዜ እውን ተዛሪበላ ኣይፈልጥን እየ መስለኒ። እቶም ፍኹስ ኢሎም ሓሚሞም ዝሓዊ መብዛሕትኦም መንእሰያት ኢና ንብሎም ምሽ? መንእሰይስ ዋላ ተሓመሙ እውን ቀልጢፉ እዩ ዝሓዊ፣ ብዙሕ ኣይሽገርን ኢና ንብል። ግን እንታይ ንፈልጥ መስለካ ሕጂ ኸዓ? ዋላ እቶም ፍኹስ ዝበለ ሕማም ሓሚሞም ዝሓወዩ ንነዊሕ ግዜ ዝኸይድ ናይ ፐሪካርዳይትስ ዝበሃል ናይ ልቢ ኢንፍላሜሽን የጥርየሎም እዩ። ናይ ቀልጢፍካ ናይ ምድካም ተርእዮ የርእዮ። እዚ ፎጊ ንብሎ ናይ ኣእምሮኻ ሲ ክሊር ዘይምሕሳብ፣ ከምኡታት ብዙሕ ዘይንፈልጦ ኣዕርያ ዘይተረዳእናዮ ዓይነት ሕማማት ብሓፈሻዊ እንታይ ኢሎም ዝፅዕዎ ኣለዉ ሕጂ ሎንግ ኮቪድ ይብልዎ። ንነዊሕ ግዜ ክፀንሕ ዝኽእል ጠንቁ ዘይተፈለጠ ብኸመይ ከም ትፍውሶ እውን ዘይተፈለጠ ዘሎ ክሳዕ ሕጂ የስዕብ እዩ። ሕጂ ፍኹስ ዝበለ ሓሚመ ክሓዊ እየ ድሓን እየ ሰኣታ ቨሪ ማክስ ክልተ ሰለስተ መዓልቲ ኣብ ገዛ ይዕፀ ኸውን ድሕሪኡ ክሓዊ እየ ኢሉ ዝሓስብ ተሎ I think እቲ ሎንግ ኮቪድ ዝበሃል እውን maybe ዝያዳ ካብቲ ኮቪድ ንላዕሊ ከሻቕሎም ይግባእ መስለኒ። ስለዚ ቅሳነ ዝህብ ኣይኮነን ብሓፈሽኡ ተሪኢኻዮ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ዶክተር ኣማኑኤል ዮሃንስ ካብ ቦስተን ሜዲካል ሰንተር ዩናይትድ ስቴትስ ኦፍ ኣሜሪካ ምሳና ኣሎ። መቸም ንጉስ ተረኣኻ ጥራዕ ጥራዕ ይመፀኒ። ብዙሕ ኣሎ ክሓተካ ዝደሊ ምስቲ ግዜ እዩ ኤማ። ሓንቲ ላ ግን፣ እዚ ሕማም ኮሮና ዶ ይገድድ ወይ ብኡ ዝመፀ ሳዕቤን ከምዚ ሎክዳውን ጌርካ ክንደይ ሓዳር ፋሕ ኢሉ፣ ክንደይ ባእሲ፣ ክንደይ ደፕረሽን። እንቋዕ ምን ንዓኻ ይሕባእካን እዩ፣ ትፈልጦ ኢኻ፣ ትሪኦ ኣለኻ ኩሉ ነው። ብፍላይ ኣብዚ ኤሮጳ ሕጂ እቲ ዝኣክል መድሃኒት ስለ ዘይብልና ኣብዚ ከምቲ ኣብ ኣሜሪካ ዘለኩም ኣብዚ ብዙሕ ጸገማት እዩ ዝፍጠር ዘሎ። ተረዲኻኒ? ምክንያቱ ቆልዑ ትምህርቲ ክውዕሉ ዝግብኦም ኣብ ገዛ እንድሕር ውዕሉ ኣለዉ፣ ሎክዳውን ኮይኑ ኣቦን ኣደን ስራሕ ክኸዱ ስለ ዘይክእሉ፣ እቲ ዝሰርሕሉ ቦታ ስለ ዝተዓጸወ ክንደይ ጸገም እዩ ዘሎ። ኣየናይ ይገድድ? ግደ ሓቂ ክነግረካ፣ I think እቲ ሓደ ካብቲ ሓደ ይገድድ ኢልካ ክትዛረበሉ ዝኽእል ኣይኮን። ስለምንታይ እቲ ናይ ክልቲኡ ክብደት ሲ ከቢድ እዩ። ክብደት ናይ ክልቲኡ ብዘይቃል ዓለም። I think ናይ ስነ ኣእምሮ ወይ ከዓ ናይ ሳይኮሎጂ ወይ ከዓ ናይ ስነ ልቦና ዝያዳ ፍልጠት ዝህልወኒ ከመይ ደስ ምበለኒ። ሕጂ ኩሉ ኣግፊሐ ምገለጽክዎ። ግን እንታይ መስለካ፣ እቲ ናይ ኮሮና ቫይረስ ዘስዓቦ ሎክዳውን ሲ፣ ብፍላይ ሕጂ ንኣብነት ተሪእና ዝሓለፈ 5 ወርሒ ሲ ዊንተር ኢና ነርና ኣብዚ ዓዲ። ተረዲኻኒ? ሕጂ ዊንተር ግደፎ እሞ ኮሮና፣ ዊንተር ንባዕሉ ዘስዕቦ ዲፕሬሽን ኣሎ። ናይ ጸልማት ሰዓት ነዊሕ እዩ። እቲ ዌዘር ንባዕሉ ሲ ዲፕረሲንግ እዩ። ሕጂ ብዙሕ ሰብ ተሪኢኻዮ ኣብ ግዜ ዊንተር ዲፕሬሽን ይበዝሕ፣ ኣብ ግዜ ዊንተር ሱሳይድ ይበዝሕ፣ ኣብ ግዜ ዊንተር ከምኡታት ጸገማት፣ ሶሻል ጸገማት ይመጽእ። ኣብ ርእሲ ሕጂ ኮሮና ከዓ ወስኸሉ እቲ ሎክዳውን። ሕጂ እቲ ሎክዳውን ጥራሕ ዘይኮነ ከዓ ምስኡ ዝመፅእ ናይ ኢኮኖሚክ ሃርድሽፕ እውን ኣሎ። ብዙሕ ሰብ ስርሑ ዝሰኣነ ኣሎ፣ ወይ ከዓ ምንጪ እቶቱ ዝጎደለ ወይ ከዓ ጠቕሊሉ ዝሰኣነ ኣሎ። ከም ዝትፈልጦ ከዓ ኣውሮጳ I think ብተዛማዲ ደሓን ይኹን ካባና መስለኒ። ኣብዚ ኣሜሪካ ግን ካብ ስራሕ ዝወፃእካላ መዓልቲ ሆምለስ ክትኮን ትኽእል ኢኻ። ካፒታሊስት ሽሙ ስለ ዝኾነ like ሰኪር ዝኾነ ኮንስታንት ሶርስ ኦፍ ኢንካም ክህልወካ ኣዕርዩ ኣገዳሲ እዩ። ሕጂ ኩሉ ተደማሚሩ ኣብቲ ስነ ኣእምሮ ናይ ሰብ ዝፈጥሮ ፀቕጢ ዓብዪ እዩ። ወላ ኣባኹም ጥራሕ ዘይኮነ ኣብዚ ዓዲ እውን ትሪኦ ኢኻ። ሕጂ ብቐዳማይ ኣብ ሓደ ሰሚናር ኣነ ብናይቲ ሕክምና ዓውዲ፣ ሓደ ከዓ ናይ ሳይኮሎጂ ሓኪም ብሓንሳእ ኮይንና ኣብዚ ዓዲ ዝግበር ሰሚናር ናይ ፓብሊክ ተሳቲፈ ነይረ። ሕጂ እሱ ክገልፆ ከሎ እንታይ ኢሉ መስለካ ብሓፂሩ፣ ብክልቲኡ I think ተመሳሳይ ትሕቶ እያ መፂኣ። Like apple and orange ክተወዳድር ኣይትኽእልን ኢኻ፣ ግን ክልቲአን ተን ኣፕል ኤንድ ኦረንጅ ዝብላ ዘለዋ ከዓ ክልቲአን ከዓ ዝመሽመሻ እየን ኢልዎም። ብትግርኛ ምሻለካ ራፍ ክትርጉማ ተኮይነ እንታይ ማለት እዩ ይመስለካ? ሓደ ክልቲኡ ዝተፈላለየ ፀቕጢ እዩ፣ ክልቲኡ ዝተፈላለየ ጉድኣት እዩ ዘስዕበልካ፣ ግን ክልቲአን ከዓ እተን ዝኸፍኣ እየን። ጥዑማት እውን ኣይኮናን፣ እታ ሓንቲ ካብታ ሓንቲ ትሓይሽ ትብል ኣይኮነን። ሕጂ ኣብዚ ሕጂ እዋን ምሳለካ you can tell ምሳለካ ሓሳበይ ይሓስብ እየ ዘለኹ እናተዛረብኩ ከለኹ ጥርኑፍ ኣይኮነን። ኣብቲ መጨረሻ ግን እንታይ ኢሉ መስለካ፣ ካብዚ ነገር እዚ ክንወፅእ ተኮይና ካብቲ ሎክዳውን ኢና ክንወፅእ ዘለና። እቲ ሎክዳውን ከብቅዕ ኣለዎ። ሎክዳውን ከብቅዕ ተኮይኑ ከዓ እቲ ኮሮና እዩ ክእለ ዘለዎ፣ እቲ ጠንቂ ናይቲ ሎክዳውን ዝኾነ። እዚ ኮሮና ክእለ ተኮይኑ ከዓ እተን ክልተ ንፈልጥ ማለት ትሑዛት ኣብ ኢድና ዘለዋ ሕጂ፣ እታ ሓንቲ ብቐረባ፣ እታ ሓንቲ ቁሩብ ርሕቕ ዝበለት ኣብ ኢድና ዘላ፣ ሓንቲ እታ ናይ ምክልኻል ናይ ማስክ እንድሕር ጌርና፣ ሶሻል ዲስታንስ እንድሕር ሓሊና፣ ነቲ ቫይረስ እንድሕር ባይታ ፈጢርናሉ ክንራባሕ ቀልጢፍና ክንቋፃፀሮ ንኽእል ኢና እሞ ቀልጢፍና ናብቲ ንቡር ሂወትና ክንምለስ ንኽእል ኢና። ካልኣይ እንድሕር ቫክሲን ዕድል ተረኺቡ ሪጋኻ እንድሕር በፂሑ ቀልጢፍካ ምውሳዱ። ስለምንታይ እንድሕር ብዙሓት ሰባት እቲ ግቡእ ምክልኻል ተኸቲልና፣ ብዙሓት ሰባት ከዓ ዕድል ዝረኸብና እንድሕር ተኸቲብና ኣብ ዝሓፀረ ግዜ ናብቲ ናይ ንቡር ሂወትና ክንምለስ ንኽእል ኢና። ሕጂ ከዓ ሳመር ኣቱ ኣሎ፣ ስፕሪንግ ኣቲና ኣለና ሎም መዓልቲ ነብዚ ዓዲ። ሕጂ እቲ ወይዘር እናፀበቐ እዩ ዝኸድ ዘሎ፣ ደገ ትወፃሉ፣ እቲ ፅቡቕ ንፋስ ትገብረሉ፣ ምስ ኣዕሩኽትኻ ቤተሰብካ ትራኸበሉ ግዜ እዩ። ሕጂ ድሕሪ ኩልና በቢ ዘዘዓቕምና ጌርና think ብዝተኻእለና መጠን ኣብ ሓፂር ግዜ ናብቲ ንቡር ሂወትና ክንምለስ ንኽእል ኢና ዝብል መደምደምታ እዩ ሂቦም እቲ መጨረሻ። I think እታ ናቱ ናባኹም ተበልክዋ እያ እታ ትሓይሽ መስለኒ። ስለምንታይ እሱ ዝያዳ እዩ። ዶክተር፣ ማለት እተን ሰሲዐ እንዴ ኩሉ እንዴ ክሓትት ዝደሊ እተን ዘለዋኻ ግዜን እዚ ናይ ድምፂ ራድዮ ኤረናን ቢንያም ከፋጠለይ ስለ ዘለ በኻላይ። ዋሕስ ክኾነካ። ኦኬ ኦኬ፣ ኖ ኖ፣ ጠቃሚ ሃናፂ ገለ ኣድላይ እንድሕር ኢልናዮ እኮ ሰማዓና እዩ። ኤኒሃው ካብዚ ተረኺቡ ዘሎ መድሃኒታት ንኣብነት ኣብዚ I don't know ከመይ ኣባኻትኩም ኣብ ኣሜሪካ፣ ግን ኣብዚ ኤሮጳ ብዛዕባ ሓንቲ ካምፓኒ ኣስትራዜኔካ ገለ ትበሃል ክንደይ ፀገም ተረኺቡ ነይሩ እዩ፣ ጠጠው ኣቢሎሞ፣ እንደገና ካብ ትማሊ ጀሚሮም ሕጂ ኣፍቂዶም ኣለዉ ማለት እዩ። እስከ ቁሩብ ብወገንካ ከዓ ዝወሰድኩሞ መፅናዕቲ ኣሎ? ብወገንና actually ዝወሰድናዮ መፅናዕቲ የለን። ኣብ ኣሜሪካ ብዙሕ ብዙሕ እኳ ዘይኮነስ ኣይንጥቀመሉን፣ እቲ ቫክሲን ገና ዕዳጋ ኣይወዓለን ኣሎ። ሕጂ እቲ ዜና ግን ሰምዖ ነይረ፣ ንምንታይ እዩ ተኸልኪሉ ነይሩ፣ ሕጂ ከ ንምንታይ እዩ ተኸፊቱ ክበሃል ከሎ ብዜና ቀኒዩ እንድዩ። ሕጂ ብዛዕባ ቁርብ ካሽሙ ሪሰርች ገይረ ነይረ፣ እንታይ እዩ ኮይኑ ገለ ዝብል። ሕጂ እቲ መሰረታዊ ካሽሙ ስክፍታ ፈጢሩ ዝነበረ እንታይ እዩ? እቲ ኣስትራዘኒካ ቫክሲን ዝወሰዱ ሰባት ብዙሕ ናይ ብላድ ክሎት ወይ ከዓ ናይ ምርጋእ ናይ ደም ኣስዒቡ እሞ እዚ ከዓ ሓደገኛ እዩ፣ ስለዚ ጠጠው ክነብሎ ኣለና ኢሎም ቀልጢፎም እዮም ስጉምቲ ወሲዶም። ሕጂ ከምዚ ዓይነት ነገር ክረአ ከሎ እቲ ብክልተ ዓይነት ኢካ ትሪኦ፣ ብስነ ፍልጠታዊ መገድን ብፖለቲካዊ መገዲ ወይ ከዓ ብፓብሊክ ሄልት መገዲ። ሕጂ ከምቲ ዝረኣኽዎ መብዛሕትኡ ዝተወሰነ ውሳኔታት ቁሩብ ህውኽ ዝበለ ናይ ፖለቲካ ሓውሲ ፖለቲካዊ ወይ ከዓ ከምኡታት ፅልዋ ዘለዎ ደሲሽን እዩ ተወሲዱ መስለኒ። ስለምንታይ መስለካ? እንድሕር እቲ ቁፅሪ ርኢኻዮ ዝኾነ ሰብሲ እንድሕር እዚ ነገር እዚ ከምዚ የስዕብ እዩ ኢልካ ኦኬ እንታይ እዩ እቲ ዘስዕብ ዘሎ፣ ክንደይ ሰብ እዩ ከምኡ ኮይኑ፣ ካብ ክንደይ ዝተወግኡ ኢኻ ክትብል። ኣብቲ ሕብረተሰብ ከሲ ከምኡ ኖርማል ድዩ ዘጋጥም ዋላስ ፈፂሙ ከምዚ ነገር ኣይረኣይን እዩ ነይሩ ቅድሚ ሕጂ፣ ሕጂ ድዩ ተራእዩ ኢኻ ትብል። ተዘይተጋግየ ናይ ኤውሮጳ ናይ ኤጀንሲ ናይ ሜዲካል ኤጀንሲ ዝበሃል ታሽሙ ብወገኖም ሪኦሞ እቲ ጉዳይ ዝተባሃለ ኣፅኒዖም ዋላ ሓንቲ ርክብ የብሉን ኢሎም ደምዲሞም። ብወገነይ ከም ዝረኣኽዎ ከዓ እቲ ናይ ብላድ ክሎት ኢንሲደንስ ወይ ከዓ ናይ ከምኡ ናይ ምግጣም ዓቕሚ ተሪኢኻዮ ንኣብነት ምስቲ ናይ ኤቭሪዴይ ከወዳደረልካ ዝደሊ ዘለኹ መዓልታዊ ሲ ኣብ ናይ ኤውሮጳ ብዙሕ ዳታ ኣይረኸብኩን። ኣብ ሕቡራት መንግስታት ኣሜሪካ ግን ሓደ ወይ ክልተ ሰብ ካብ 1,000 ሰብ ኖርማሊ ብዘይ ክትባት ከይተኸተቡ 1 to 2 for every 1,000 person ከምኡ የጋጥም እዩ ኖርማሊ መዓልታዊ። ብማዕረ ማዕርኡ ከዓ መድሓኒት ዝወስዱ ተልካኒ እዚ ናይ በርት ኮንትሮል ናይ ደቂ ኣንስትዮ ካብ ናይ ጥንሲ መከላኸሊ ዝወስድኦ መድሓኒት ናይ ጥንሲ መከላኸሊ ከምኡ ዝወስዱ ከዓ ተወሓደ ሓደ ካብ 100 ከምኡ ናይ ደም ምርጋእ የጋጥሞ እዩ። ሕጂ ምስዚአን እንድሕር ርኢናያ እዚአን ከም ረፈረንስ እንድሕር ተወሲድናለን ኣብቲ ኖርማል መዓልቲ ክንደይ እዩ ዘጋጥም፣ ኣብቲ መድሓኒት ከምኡ ከጋጥም ዝኽእል ንብሎ መድሓኒት እውን ናይ በርዝ ኮንትሮል ሓደ ካብኦም እዩ። እሱ ተወሲድካ ከመይ እዩ ዘጋጥም ተሪኢኻ ምስ ከምኡ ከዓ እንድሕር ኣወዳዲርካ እዚ ናይ ኣስትራዘኒካ፣ ኣስትራዘኒካ ሲ ክሳዕ እታ ዳታ ናታ ዝወፀትላ እንድሕር ርኢኻያ 37 ሰባት ካብ 17 ሚልዮን ሰብ እዩ ኣጋጢሙ፣ ኣብ 37 ሰብ ኣጋጢሙ እዩ ተባሂሉ እቲ ሪፖርት። ሕጂ 37 ውሕድ ሰብ ኣይኮነን፣ ብፍላይ እንድሕር ናብ ሞት ዘብፅሕ ኮይኑ ዓብዪ ዓብዪ ቁፅሪ እዩ። ግን ብፐርሰንቴጅ ተሪኢኻዮ ኢንፋክት ካብቲ ኖርማሊ መዓልታዊ ትሪኦ ኣብቲ ሕብረተሰብ ዘጋጥም ዝወሓደ እዩ ብፐርሰንት ዋይዝ ተሪኢኻዮ። ካልኣይ እንተዘይተጋግየ እቲ ቁፅሪ ናይተን ደቂ ኣንስትዮ ብዙሕ የብለይን፣ they didn't do እቲ ካልእ መድሓኒት ከ እንታይ ይወስዳ ኣለዋ ዝረኣይዎ እውን ኣይነበረን እቲ መጀመርያ ክውስኑ ከለዉ። ምስ ናይ በርዝ ኮንትሮል ተሪኢኻዮ በርዝ ኮንትሮል ድዩ ሴፍ ዋላ ናይ ኣስትራዘኒካ ተልካዮ በተን ቁፅሪ ዘለዋና ንፈልጠን ተሪኢና ግን ናይ ኣስትራዘኒካ ብ1,000 ዕፅፊ ካብ በርዝ ኮንትሮል ሴፍ እዩ፣ ውሑስ እዩ። ወዲኻኒ እቲ ፐርሰንት እንድሕር ሪኢኻዮ ካብ ክልቲአን እዚ እቲ ናይ ኣስትራዘኒካ ብፐርሰንት ተሪኢኻዮ 0.001 ፐርሰንት ዕድል እዩ ዘለካ ናይ ደም ምርጋእ ከጋጥመካ በታ ቁፅሪ ዘለናዮ። በርዝ ኮንትሮል እንድሕር ወሲዳ ሓንቲ ጓል ኣንስተይቲ ግን ካብ 0.3 ክሳብ 1 ፐርሰንት ዕድል ኣለዋ ናይ ደም ምርጋእ ከጋጥማ ማለት እዩ። ሕጂ በታ ንፈልጣ መድሓኒት ኩሉ ሰብ ዝጥቀመላ ብዙሕ ሰብ ዝጥቀመላ ተሪኢና እውን ሲ ብዙሕ ዘሻቅል ኣይነበረን። እቲ ታሽሙ ዋርኒንግ ምግባሮም ፅቡቅ እዩ። ስለምንታይ ዘይተፈልጠ ነገር ንህዝቢ ክጎድእ ይኽእል እዩ ዝበሃል ነገር ክፍጠር ከሎ ተፅንዖ፣ ነቲ ህዝቢ ክትከላኸለሉ ኣለካ። ኮምፕሊትሊ ማለት ኮሚኒኬሽን ከመይ ምኾነ ደስ ምበለኒ፣ ከምዚታት ሪፖርት ኣሎ እሞ ክሳዕ ነፅንዖ ንግዚኡ ጠጠው ኢሉ ክሳዕ ዝፅናዕ ተባሂሉ ፀገም የብሉን፣ ቁኑዕ እዩ። ግን ሓደ ሓደ ዝረኣኽዎ ናይ ሚኒስትሪ ኦፍ ሄልት ወይ ከዓ መራሕቲ መንግስቲ ግን ከም ደፊኒትሊ ከምኡ ከም ዘስዕብ እሞ ሕማቕ ከም ዝኾኑ ተዛረቡ ኣለዉ። ሕጂ እዚ ነቲ ህዝቢ ድሓር ዋላ ኣፅኒዕካ ፅቡቕ እዩ ኢልካ ክተምፅኦ ከለካ ናብቲ ዕዳጋ ኣብቲ ህዝቢ ዝፈጥሮ ናይ ምጥርጣር መንፈስ ከቢድ ክኸውን ስለ ዝኽእል ኣይ ቲንክ ኣብ ከምኡታት ተዝጥንቀቁ ደስ ምበለኒ። ግን ፅቡቅ ነገሩ እቶም ኤክስፐርት ዝበሃሉ ሪኦሞ እቲ ዳታ፣ እቶም ስፐሲፊክ ኬዝ እቶም 37 እንታይ የጋጢሙ እንታይ ሕማም ነይርዎም እዮም ምስ ረኣዩ ምስ ቫክሲን ዋላ ሓንቲ ርክብ የብሉ ኢሎም ደምዲሞም ዘለዉ። ስለዚ እቲ ሕብረተሰብና እንድሕር ብከም ዝተሻቀዩ ነይሩ ኮይኑ ኣይ ቲንክ ነቶም ሳይንስ ምእማን ሓይሽ ካብ ንፖለቲከኛ ምእማን። ሓቂ እዚኣ፣ ሓቂ እዚኣ። ዋው ዶክተር፣ ብጣዕሚ የቐንየለይ፣ ክብረት ይሃበለይ። ሓላላት፣ ኩሉ ግዜኡ ሰዊኡ ኣብዚ ድምፂ ራድዮ ኤረና ብዛዕባ ዘሎ ህሉው ኩነታት ናይ ኮሮና ሕማም ሳዕቤናቱን ዓመት ጌርና ኣለና እሞ ከይሰልቸዎ ኩሉ ሻብ መፂኡ ብዚ ምሳና ዘዕልል ንዓና ዝምህር ብጣዕሚ እማዕወ የቐንየለይ። ቃላት ሓፅረኒ ከመስግነካ። Thank you so much. ፀገም የብሉን። ኩሉ ሻዕ ንብለካ፣ I think ንስኹም ትገብሮ ዘለኹም ዝዓበየ እዩ፣ ናትና No, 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 no. ተወሳኺ እዩ። And ድሓር ከዓ ምሻ ኣለካ ኣብቲ ዘዘፍርሕ ዜና ክንህብ ነርና፣ እዚ ኣብቲ ፅቡቅ ዜና ምስ መፀ ፅቡቅ። እዚኣ ኣላ። ፈውሲ ተረኺብል ክሳብ ዘይተወግአ ዝውጋእ ግን ከምዛ ዝተረዳእትኒ ኩሉና ማስኬራ ጌርና ክንፀንሕ ከም ዘለና እታ ለበዋ ሓቂ። ማስክ ምግባር፣ ፊዚካል ዲስታንስ ምሕላው፣ ኢድና ብግቡእ ምሕፃብ፣ እዚ ኩሉ ግዜ ዋላ ምስ ኣነ ሕጂ ንኣብነት ክልቲኡ ቫክሲን ወሲደ እንደ ክልቲኡ ክልተ ዶዝ፣ ግን ስቲል ኣብ ስራሕ ክኸይድ ከለኹ ማስክ ገብር እየ። ኣብ ሎማዓንቲ ዋላ ኣብቲ ናይ ካልእ ቫክሲን ክኸይድ ከለኹ ዋላ ኣብቲ ናይ ሾፒንግ እንድሕር ከይደ ኮይነ ልክዕ ከምዛ ዘይተወግአ ሰብ ማስክ ገብር እየ። ስለምንታይ? ኩሉ ሰብ ተወጊኡ እሞ ኩሉ ሰብ ሪላክስ ክሳዕ ዝኸውን ብዓቕምና ክንከላኸል ኣለና። ድሓር ከዓ እቲ ዝተኸተበ እውን ክሳዕ ክንደይ ሸለካ እቲ ፍልጠት እናፈለጥ ናይ ሳይንስ እውን እናነገረና ንመፅ ዘሎ ብዙሕ ሓቅታት ምስ ተኸተብካ ኸሲ 100 ካብ 100 ሴፍ ኣይኮንካን፣ ኖ? እታ 5 ካብ 100 ትበሃል እውን ሲ ሪስክ እያ። እታ ሕጂ መኣስ እያ ትጠፍኣልካ መስለካ? ኩሉ ከማኻ ምስ ኮነ፣ ኩሉ 95 ካብ 100 ምስ ተጥረየ፣ ድሓን ኩሉኻ ሴፍ ምስ ኮንካ፣ እቲ ሄርድ ኢሚኒቲ ዝበሃል ወይ ከዓ ፖፑሌሽን ኢሚኒቲ ዝበሃል ምስ ተጠረየ ሽዑ ክነውፅኦ። ሕጂ ግን ዋላ ተኸቲብና እውን ማስክ ንገብር ስለ ዘለና እቶም ዘይተኸተብኩም ኣዳዕዲእኩም ትገብሩ እምበር። እወ፣ እወ፣ ግድን ካልእ ምርጫ የለን። Thank you so much ዶክተረ። ክብረት ሃበልና። We love you. Thank you so much. ተስፋ ገብር ካልእ መዓልቲ ብዚ መፂኻ ኮሮና ዝበሃል ሕማም ጠፊኡ ኢልካ ክትእውጀልና። That's what I'm waiting for. ሻምፓኝ ሒዝና ማለት። እኮ። Thank you ኤማ። Thank you so much. Thank you. መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ እምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።